ፊልምና ኣብ ሓቀኛ ታሪክ ዝተመስረተ ኮይኑ ኤዋይ እትበሃል ሓንቲ ጓል እናመልከትና ይጅምር። ምስ ጁልያ እትበሃል ጓላ ኮይና ኣብ ሱፐርማርኬት እንዳገዛዝኣ ንርኢ። ናይ ጁልያ ልደት ስለ ዝኾነ ንዑ ዘልየን ኣቕሓ እንዳገዛዝኣ ከለዋ ብድንገት ጁልያ ቅንዕ ምስ በለት ኣብ ደገ ኤድርያን ዝበሃል ፍቕረኛኣ ትርኢ እሞ ተሓጒሳ ፍሽኽ ትብል። ናብ ደገ ንኽትወፅእ እውን ብኢዱ ምልክት ይህባ። ኤዋን ንጁልያን ኤድርያን ናብዚ እንታይ ክገብር ከም ዝመፀ ትሓታ። ምክንያቱ ጁልያ ንኤድርያን ኣይረኽቦን ኢላ ቃል ኣትያ ስላ ነይራ። ንኣድያ ከይሰምዐት ድማ ንምውፃእ ትቕፅል። ኤዋን እውን እናራየቶም ከላ ጁልያን ኤድርያንን ይሰዓዓሙ። ብዙሕ ግዜ ብፍቕሪ ዝሓለፉ ሰባት እዮም። ብኻልእ ገጽ ድማ ኤዋይ ናይ ክልቲኦም ርክብ ዝፈትወታ ኣይትመስልን። ዘድልያን ምስ ገዛዝኣ ጁልያ ብዙሕ ሰባት ንልደታ ክርከቡ ስለ ዝኽእሉ ብጣዕሚ ከም ዝተሓጎሰት ትነግራ። ኣብቲ ሰዓት እሱ ኤድርያን ናይ ገዛ ቁልፊ ሒዘ ስለ ዝመጻኹ ባባ ከመይ ኢሉ ከኣቱ ኢሉ ንጁልያን ይሓታ። ጁልያ እዚ ብምስማዓ ወላ እናተናደደት ግን ትስዕሞ። ኤዋን እዚ ናይ ክልቲኦም ኩነታት ምስ ረኣየት ሕጉስቲ ኣይትመስልን። ንኤድርያን ዝፈተወቶ ስለ ዘይትመስል ንጓላና መኪና እተው ኢላ ትዛረባ። እንተኾነ ግን እቲ ሓቂ ካብዚ ዝተፈለየ ነይሩ። ምክንያቱ ኤዋን ልክዕ ከም ጁልያ ኣብ ልዕሊ ኤድርያን ዘይፍለጥ ፍቕሪ ነይርዋ። ኣብ መኪና ውሽጢ ኤዋን ንኤድርያን ብዘይተለመደ ኣረኣያ ይረኣዩ። ነንሕድሕዶም ዝተሰሓሓቡ ይመስሉ። ናብቲ ባህር ዳርቻ ገዝኦም ምስ ከዱ ኤዋን ንጁልያን ኩልቲ ኣብ ቦርሳ ዘሎ ናብ ገዛ ክተእትዎ ትህባ። ጁልያ ናብ ገዛኣ እንዳኸደት ንኤድርያን ክኽተላ ትነግሮ። ካልእ ኣቑሑ ሒዘ ክመጽአ ናዲኽ እውን ክሕግዛ ይብላ። ኤዋን እውን ነቲ ዝገዝኦ ኣቑሑ ሒዛ ትኣቱ። ኤድርያን እውን ዝተወሰነ ሃይላንድታት ሒዙ ክኣቱ ከሎ ብድንገት ግን ኤዋን ኤድርያን ናይ ባስ ሰዓት ይሓልፈካ ከየብሉ እንተኸድካ ዳ ይሕሽ ትብሎ። ኤድርያን እውን እዚ ነገር እዚ ስለ ዝፈልጥ ወላ ሓንቲ ከይበለ ናብቲ ገዛ ምእታው ይቕፅል። ኤዋን እውን እቲ ዘምጽኦ ኣቑሑ እንዳተኻኸለት ከላ ኤድርያን ንዓኣ ክዛረባ ይመጽእ። ጁልያ ናብቲ ድግስ ስለ ዝጋበዘቶ ንሱ እውን ክመጽእ ከም ዝደሊ ነግራ። ሕጂ እውን ገዲፋቶ ትኸይድ። ጁልያ ክትሓርቕ እያ ዕለተ ልደታ ክነበላሽ ወላ ይብልናን እንዳበለ ከሎ እስኪ ዘቑሑ ከልዕሎ ብዝብል ሰበብ ከይመለሰትሉ ትኸይድ። ጸኒሓ ከዓ ጁልያ ትመጽእ እሞ ናድያ ምስ ኤድርያን ክትሕምስ ምዃና ክትወፅእ ምዃናን ትነግራ። ኤዋን ንኤድርያን ምስ ረኣየቶ ሕጂ ኬክ ክንሰርሕ ኣለና ትብላ። ጁልያ ግን ኬክ ንምስራሕ ግዚኡ ገና እዩ ብምባል ገዲፋታ ትወፅእ። ኤዋን ድማ ጓላ ምስ ማዕምስ ኣቤታ ትሓርቕ። ንግዝያት ዝኣክል ገዛ ምፅራይ ትጽመድ። ነቲ ገዛ ኣጽርያ ምስ ወድአት ድማ ሓሳባታ መእካቢ ኣብያ እሞ ናብቲ ጥቓ ቅርብ ኢላ ምስ ረኣየት ንጁልያን ንኤድርያንን እናሰሓቑ ትሪኦም። ኤዋን ብዘይተለመደ ረኣያ ሱቕ ኢላ ትሪኦም። ካብዚ ንድሓር ኤዋን ነቲ ልደት ዝኸውን ዝግጅት ምድላው ትጅመር። በዚ ሕጉስቲ ዝኾነት ኣይትመስልን። ብድሕሪኡ ድማ ገዛ እናጽረየት ከላ ኤድርያን ናብቲ ገዛ ይምለስ። ኤዋን ኣብ ስራሕ ስለ ዝነበረት ኣይረኣየቶን ነይራ። ድሕሪ ንእሽተይን ግዜ ግን ናብ ኤዋን ጽግዕ ይብል እሞ ብድሕሪታ ኮይኑ ደው ይብል። ኣብቲ ሰዓት እሱ ኤዋን ኤድርያን ምዃኑ ተረዲእዋ ንምንታይ ኣብዚ ከም ዘሎ ትሓቶ። ኤድርያን ድማ ጁልያ ሰንስክሪን ከምጻላ ሊኢኻትንያ ይብላ። ኤዋን ድማ ሰንስክሪን ተደሊኻ ኣልሾ ትብሎ። ናብ ኤዋን ጽግዕ ይብል እሞ ንጓላ ክትብል ክጸንሕ ክትፈቕደሉ ከም ዘለዋ ይሓታ። ኤዋን ወላ ሓንቲ ከይተዛረበት እቲ ሰንስክሪን ኣብ መሕጸቢ ክፍሊ ኢላ ከተምጸሉ እናኸደት ከላ እታ ባስ ኣብ ሰዓት ውሽጢ ትመጽእ ኣላ ኢላቶ ትኸይድ። ኤድርያን ክኸይድ እያ ትደሊ። ናብ መሕጸቢ ክፍሊ ኣትያ ስምዒታ ዝተረበሸት ትመስል ነይራ። ማይ ምስ ሰተየት ንባዕላ እንታይ ይስምዓ ከም ዘሎ ዓተት። እቲ ሰንስክሪን ምስ ሃበቶ ኤድርያን ምሕማሱ ቀጸለ። ንሳ ድማ ኣብቲ ኣፈት ደው ኢላ ትሪኦም። ናብ ውሽጢ ምስ ኣትወት ከዓ ኤድርያን ንጁልያን ካብቲ ዝሕምስሉ ዝነበረ ቦታ ይምለሱ። ጁልያን እቲ ዴኮሬሽን እናረኣየት ናብ ውሽጢ ተኣቱ። ኤድርያን ናብ ውሽጢ ክኣቱ ምስ በለ ደው ኣቢላ ኣቦኡ ደው ኢሉ ከም ዝነበረ ትነግሮ። ናይቲ ገዛ ቁልፊ ምስኡ ስለ ዝኾነ ክመጽእ ከም ዝደሊ ትነግሮ። ጁልያን ንኤዋን ኣቦኡ ንምንታይ ከም ዝደወለ ትሓታ። ንምንታይ ናብ ኤድርያን ዘይደወለ ኢላ ምስ ሓተተታ ኣብቲ ዝነበርኩምዎ ኔትወርክ ኣይነበረን ይኸውን ትብል። ኤድርያን ግን ኣብቲ ቦታ ወላ ሓንቲ ዓይነት ናይ ኔትወርክ ጸገም ከም ዘይነበረ ስለ ዝፈልጥ ንኤዋን ንኽዛረባ ቅርብ ይብል። ሓንቲ ዕድል ንኽትህቦ ይሓታ። ንሳ ግን ዘይኸይድ እንተኾይኑ ናብ ኣቦኡ ክትድውል ከም ዝኾነት ትነግሮ። ኤድርያን ድማ ንጁልያን ብምሉእ ልበየ ዝፈትዋ ይብላ። ኤዋን እዚ ምስ ሰምዐት ትስሕቕ። ምክንያቱ ኤድርያን ንጁልያን ኤዋን ንምርካብ ይጥቀመላ ከም ዘሎ እያ ትሓስብ።
ኤድሪያን እውን ከምኡ ኢላ እናተዛረበት ከላ ብዘይተለመደ መንገዲ ኣተኪሩ ብድሕሪ ምጥማት ጁልያን እቲ መፍትሕ ከም ዝረኸበቶ ትነግሮ። ንጁልያን ከም ዝፈትዋ ተዛሪቡ ድማ ይኸይድ። ድሒራ ድማ ኤዋን ኣቑሑ እንዳሓፀበት ከላ ኤድሪያን ናብ ገዝኡ ይኸድ ከም ዘሎ ብመስኮት ትሪኦ። ጁልያን ንኤድሪያን መዓሲኻ ትምለስ ትብሎ። ንሱ ድማ ብዝተኻእለኒ መጠን ቀልጢፈ ክምለስ ኢሉ ይኸይድ። ኤዋን ክኸድ ከሎ ምስ ረኣየት ካብ ጭንቀት ትድሕን። ጁልያን ናብ ውሽጢ ተኣትሞ ነዲኣ ንምንታይ ንኤድሪያን ትጸልዮ ትብላ። ኤዋን ድማ ምንም ከም ዘይሰምዐት ከተምስል እንታይ ኢልክኒ ትብላ። ኤድሪያን ንምንታይ ኢኺ ትጸልዮ ኢላ ትሓታ። ኤዋን ንሕቶኣ እንታይ ኢላ ክትምልስ ከም ዘለዋ ኣይፈለጠትን። ጁልያን ውስኽ ኣቢላ ድማ ኤድሪያን ብዛዕባኺ ብዙሕ ሕቶታት እዩ ዝሓተኒ ትብላ። ኤዋን ድማ እሞ እንታይ ኢልክዮ ምስ በለታ ጁልያን ንኤድሪያን ቅድሚ ዝተወሰነ መዓልታት ኤዋን ብዘይተለመደ መልክዕ ክትሕምስ ስለ ዝተረኸበት ጎረቤታ ንመንግስቲ ኣካላት ስለ ዝጠቆሙላ ናይ መንግስቲ ኣካላት ከዓ ንኤዋን ንኻልኣይ ግዜ ከይትገብር የጠንቅቕዋ ነይሮም። ኤዋ እዚ ምስ ሰምዐት ትድንግፅ። ምክንያቱ እዚ ግላዊ ነገር ኢላ ትሓስብ። ከምዚ ኢሉ ከሎ ጁልያን ንኤዋን ንኬክ መሳርሒ ዝኸውን ፀባ ኣበየሎ ኢላ ትሓታ። ኤዋን ነቲ ፀባ ንምልዓል ናብ ቦታ ትኸይድ። ኣልዒላ ብድሕሪ ሶፋ ትሓብኦ። ናብ ጁልያን ተመሊሳ ፀባ ምግዛእ ከም ዝረስዐቶ ሕጂ ከይዳ ክተምፆ ከም ዘለዋን ትነግራ። ክዳና ኣምቕየር ከላ ጁልያን ከዓ ኬክ ዘድሊ ክሬም ትሰርሕ። ኤዋን ንቑርብ ግዜ ዝኣክል ድሕሪ ምጉዓዝ ንኤድሪያን ክትረኽቦ ስለ ዘለዋ ብቕልጡፍ ትኸይድ። ንኤድሪያን ድማ ኣብ መንገዲ ትረኽቦ እሞ ከኣቱ ከም ዘለዎ ትነግሮ። ናብ ውሽጢ ምስ ኣተወ እውን ኤዋን ወላ ሓንቲ ኣይተዛረበቶን። ጸኒሓ ግን መኪና ደው ተብሎ። ኤዋን ንኤድሪያን ብዘይተለመደ ኣረኣያ ትሪኦ። ኤድሪያን ግን ናይ ኤዋን ገጽ ምንኽኻ ይጅምር። ኤዋን እውን ስምዒታዊ ቅጻሪ ኣብያ እሞ ትስዕሞ። ከምዚ ኢሉ ከሎ ድማ ኤድሪያን ንኽሸይን ኢሉ ካብ መኪና ይወርድ። እዚ ሰዓት እዚ ድማ ንኤዋን ጁልያ ትድውለላ። ኤዋን ድማ ከተልዕላ ኣይደለየትን። ኤድሪያን ግን ንኤዋን እናስሓቐ ይሪኣ። ኤዋን ግን ድንግርግር ኢልዋ ንዝገበረቶ ነገር እናተናስሐት እያ። ምስ ኤድሪያን ከምኡ ምግባራ ተናሲሓ ከምዚ ንኸይፍጠር ኢላያ ከዓ ካብ ገዛኣ ከተውፅኦ ብዙሕ ግዜ ዝፈተነት። ሎሚ ግን ንባዕላ ስለ ዘይተቆፃፀረት እዚ ክስተት ኣጋጢሙ። ድማ ኤዋን ሽጋራ ክህባ ምስ ሓተተቶ እቲ ሽጋራ ንምሃብ ጽግዕ ኢሉ ክስዕማ ኣይፈትን። ነገር ግን ኤዋን ተመሊሳ ክትጋገይ ደለየትን። ንኽኸይድ እውን ትነግሮ። ኤድሪያን ንደቓይቕ ምስ ጠመታ ገዲፍዋ ይኸይድ። ኤዋን ተንፈሳ ኣኪባ ንድሕሪት ትምለስ። ካብዚ ንድሓር ኤድሪያን ከምዘይትረኽቦ ርግፀኛ እያ። ስለዚ ናይ ጁልያን ልደት ብደስታ ከኽብራ ከም ዝኽእላ እያ ትሓስብ። ናብ ገዛኣ ምስ ተመለሰት ግን ዝሰርሐቶ ዲኮር ተሰባቢሮም ወዲቖምን ይጸንሕዋ። ኤዋን በዚ ሰንቢዳ ናብ ውሽጢ ተኣቱ። ኤዋን ጁልያ ኣብ ክሽነ ኮፍ ኢላ ትሪኣ። ኤዋን ናብ ጁልያ ምስ ተጸግዐት ንምንታይ ስልኪ ከም ዘይልዕለታ ትሓታ። ኤዋን ብምሕሳው ስልካ ሳይለንት ከም ዝነበረት ትነግራ። እቲ ኬክ እንታይ ተጠቂማ ከም ዝሰርሐቶ ትሓታ። በቲ ድሕሪ ሶፋ ዝጸንሐኒ ገይረ የሰርሕዮ ድማ ትብላ። ኤዋን ትስንብድ። ንምንታይ ዴኮሬሽን ኣበላሽኽዮ ትብላ። ጁልያን ኤድሪያን ንፈላለ ኢሉኒ ትብላ። ንስኺ ዝበልክኒ ኩሉ ሓቂ እዩ ትብላ። ኣዲኣ ምስ ሓቆፈታ ድማ ንብዙሕ ግዜ መብካይ ተቐጽል። ጁልያን ኣዲኣ ምስ ኤድሪያን ዝገበረቶ ይትፈልጥን ነይራ። ጁልያንና ኤድሪያን ብሓደ ክኾኑ ስለ ዘይትደሊ ርክቦም ንኽቋረጽ ትገብሮ ዝነበረት ተሳኺዒላ ተፈላለዮም። ናይ ጁልያን ልደት ምስ ኣዲኣ ኢነን ሓሊፈናኦም። ፊልምና ኣብዚ ይውዳእ። በቐጻሊ ቪድዮ ክሳብ ንረኸብ ሰሰናዩ። ነዚ ቻናል ላይክ፣ ሼር፣ ሰብስክራይብ ብምግባር ኣተባብዑና።